እቲ ልፈልጠኒ ነበረ፣ እንትኒኹ እውን እኮ ክልተ ሰብ እየ እኒኹ። ስለዚሲ ሐዝስ ክጉሕፈኒ ደኣ እምበይ ከመይ ገይሩ ክሓቑፈኒ ይኽእል ብምባል። ሰላም ሰላም ናይ ህው ላይፍ ቻነል ተኸታተልቲ ዝኾንኩም ከመይ ኣለኹም? ደሓን ዲኹም? ከምቲ ኣነ ሰላም ዘለኹ ንስኹም እውን በብዘለኹምዎ ሰላም ክትኮኑ ናይ ኩሉ ግዜ ትምኒተይ እዩ። ናይዚ ቻነል ተኸታተልቲ ዝኾንኩም ከም ቀደምኩም ላይክ፣ ሸር፣ ኮመንት ምግባር ኣይትሕመቑ ኢኹም። ናይዚ ቻነል ቤተሰብ ዘይኮንኩም ደግሞ ሳብስክራይብ ብምግባር፣ ሳብስክራይብ ምግባር ብቻ ዘይኮነ ናይ ደወል ምልክት ምግባር ኣይትሕመቑ ክብለኩም እፈቱ። ክሳዕ ሐዚ ዘተባባዕኹም ኣሕዋተይ ላይክ፣ ሸር፣ ኮመንት እናገበርኩም ብጣዕሚ የመስግን። እግዚኣብሔር የኽብረለይ እናበልኩ እየ። ካብ ሐዚ እውን ምብርታዕኹም ኣይፈለየኒ። እና ሎማዓንቲ ብሓድሽ ቪድዮ እየ መፂኦኩም እኒኹ። እቲ ቪድዮ ደሞ ዛንታ ናይ ክልተ ሰብ ሓዳር ዝብል እዩ። መሃሪ ዛንታ ኢለ እየ ኣቕሪበዮ። ንስኹም እውን ክትፈትውዎ ተስፋ ይገብር። እና እዛ ቪድዮ ብላይክ ጀምርዋ ኢኹም። መጨረሻ ደሞ ብሸር ወድእዋ ማለት እዩ። እና ናዛ ዛንታ ይኸብል። ብፍቕሪ እየ ዘፍቅረኪ ዛንታ እቶም ክልተ ሰብ ሓዳር። ኣብ ሓደ ኣከባቢ ዝዓበዩ ክልተ ዝፋተዉ ወድን ጓልን ነበሩ። ናታቶም ጥራይ ዘይኮነ ናይ ስድርኦም ዝጸንሐ ቅርርብ ፍቕርን እውን ነበረ። ምፍታዎም ርሕቐቱ ዝሓለየ እምበር ብዙሕ ቅርርብ እውን ኣይነበሮን። ከምዚ ማለት ከዓ ነንሕድሕዶም ብዙሕ ዝፋለጡ ኣይነበሩን ማለት እዩ። ኣብ ከምዚ ከለዉ ብናይ ስድርኦም ድሌት ነቶም ክልተ መንእሰያት ብሓደ ተጣመሩ። ንሳቶም እውን እንተኾነ ኣይተጸላልኡን። ብድሕሪ እዚ ዳስ ተገበረ፣ ጽቡቕ ውራይ እውን ሓለፈ። ናብራ ክልቲኦም ደሞ ካብዚ ሓደ ኢሉ ጀመረ። ነንሕድሕዶም ድማ እናተፋቐሩ ኸዱ። ጽቡቕ ደስ ዝብል ሓዳር እውን ኾነሎም። ናብ ቆልዓ እውን በጽሑ። ግን በቲ ስብኣይ ወገን ሓደ ችግር ነበረ። ብኡ ድማ በዓልቲ ቤቱ ቅስንቲ ኣይነበረትን። እቲ ችግር ድማ ፍቕሩ ብቓላቱ ለይምግላጹ እዩ። ዝግባእ ክብሪ፣ ዝግባእ ፍቕሪ፣ ዝግባእ ሓልዮት ይህባ ነበረ። ዋላ ሓደ እኳ ኣየጉደለላን። ፍቕሩ ብቓላቱ ግን ገሊጻ ኣይፈልጥን። እዚ ደሞ ብጣዕሚ ትሓርቕ ነበረት። ከምቲ ብኣብዝሓ ዝበሃል ጓል ኣንስተይቲ ብቓላት እያ ዝኣምን ዝበሃል ነገር ኮይኑ፣ ብኸምዚ ቅስንቲ ኣይነበረትን። እዚ ኢላ ኸዓ ሓሰበት። በዓል ቤተይ ኣነ እምበር ንሱስ ፍጹም ኣየፍቅረንን እዩ በለት። ካብ ዕለታት ሓደ መዓልቲ ግን ኣግሂዳ ክትናገሮ ወሰነት። ኣፋ ኣውጺኣ ተናገረቶ። እቲ ሕቶ ደሞ ከምዚ ይብል፣ በዓል ቤተይ ኢላ ከይወደአት፣ ኣቤት በዓልቲ ቤተይ ኢሉ ብትሕትና መለሰላ። በዓል ቤተይ፣ ኣነ የፍቅረካ እየ፣ ይፈትወካ እየ፣ የኽብረካ እየ፣ ይሓልየልካ እየ። ንስኻ ግን ኣይተፍቅረንን ዲኻ? ኢላ ሓተተቶ። ንሱ ድማ ስንብድ ኢሉ፣ እንታይ ኣጉዲለ? ኢሉ ብምሕሳብ፣ ኣነ ዳ የፍቅረኪ እባ በዓልቲ ቤተይ ኢሉ መለሰላ። ኣስዕብ ኣቢላ ደሞ፣ ኣነን ንስኻን ብሓደ ካብ ንነብር ሓጺር ግዜ ኣይኾነይ። እንተኾነ ግን ንስኻ ፍቕርኻ ገሊጽካለይ ኣይትፈልጥን ኢኻ በለቶ። ኣስዕብ ኣቢላ እውን፣ ተፍቅረኒ እንተኾይንካ ብምንታይ ኢኻ ተፍቅረኒ? ኢላ ሓተተቶ። ወዲ ድማ ተገሪሙ፣ ኣነ ደኣ በዓልቲ ቤተይ ብፍቕሪ እየ ዘፍቅረኪ በላ። ብፍቕሪ? ኢላ ሰንበደት። እወ፣ ኣነ ብፍቕሪ እየ ዘፍቅረኪ። ብዙ፣ ብዙ፣ ብዙ ኢላ ክገልጸልኪ ኣይክእልን፣ ግን ብፍቕሪ ከም ዘፍቅረኪ እየ ዝፈልጥ በላ። ሕዚ እውን ኣይተውሓጠላን። መሓዙተይ እኮ ብዓይንኺ፣ ብጸጉርኺ፣ ብፍንጫኺ፣ ብቕርጽኺ እናበሉ እዮም ዝገልጹለን። ንስኻ ግን ንዓይ ብምንታይ ኢኻ ተፍቅረኒ? ኢላ ሓተተቶ ብድጋሜ። ወዲ ድማ፣ በዓልቲ ቤተይ ኣነ ብፍቕሪ እየ ዘፍቅረኪ፣ ኣካላትኪ እናፈለኹ ኣይኮነን በላ። ሰበይቲ ደሞ እዚ ነገር እዚ ስለ ዘይተውሓጠላ ብመዓልታዊ ደጋገመቶ፣ መዓልታዊ ትደጋግመሉ ነበረት። ንሱ ደሞ ንዓኣ ደስ ከብል ኢሉ ከምዚ ብምባል ፍቕሩ ገለጸላ። ኣነ ብጸጉርኺ የፍቅረኪ፣ ብመልክዕኺ የፍቅረኪ፣ ብዓይንኺ የፍቅረኪ እየ ብምባል ፍቕሩ ገለጸላ። ሰበይቲ ደሞ ብዙይ ተሓጎሰት። ምኽንያቱ ኣየፍቅረንን እዩ ዝብል ሓሳብ ስለ ዝነበራ፣ ብዝገለጸላ ግን ከም ዘፍቅራ ብኡ ኣረጋገጸት። ብኸምዚ እናቐጸሉ ከለዉ ሃንደበት ውትድርና ተጸውዐ እሞ ንሓደ ዓመት ዝኣክል ውትድርና ክኸድ እየ እና ሰላም ጽንሕለይ በላ። ንሳ እናነበዐት ንሱ እውን እናነበዐ ድማ ተፈላለዩ። ብኸምዚ ኣብ ተጽቢት እናሃለየት ድንገት ሓደጋ ገጠማ። እቲ ዝገጠማ ሓደጋ ድሞ ምሉእ ውበታ ልቧላሾ ኾነ። ገጻ፣ ጸጉራ፣ ዓይና ከም ዘይነበረ ኾነ፣ ኩሉ ነገር ተቐየረ። ሰበይቲ ብድሕሪ እዚ ተስፋ ቆረጸት፣ ምጽባይ ኣቋረጸት። ንበዓል ቤተይ ክሳዕ ሕዚ ብተስፋ ይጽበዮ ነይረ። ካብ ሕዚ ግን እንታይ ሒዘ ክጽበዮ? ምኽንያቱ ሕዚ ተሪእኒ ክስንብድ ደኣ እምበር ምሳይ ክነብር ኣይኽእልን እዩ ኢላ ምጭናቕ ጀመረት። መዓልታዊ ደሞ ትነብዕን ትሓዝንን ነበረት። ካብ መደቀሲ ክላሳ እውን ኣይትወጽእን እያ። ድሕሪ እዚ ሓደ ዓመት ኮነ እሞ ፍቓድ ፈጣሪ ኮይኑ ናብ ቤቱ ተመለሰ። ሰበይቲ ግን ዛዕሊ እዚኣ ሓሲባ ብጣዕሚ ትሓዝንን ትጉህን ነበረት። በዓል ቤተይ ዝምለሰሉ ዝነበረ ዕለት እዩ። ሎማዓንቲ ክሕጎሰሉ ዝግበአኒ ነበረ ዕለት እዩ። ግን ከዓ ሎማዓንቲ ዝሓዝነሉ ዕለት ኮይኑ ጸኒሑ በለት። ምኽንያቱ እቲ ነበራ ትተኣማመነሉ ነበረት መልክዓን ውበታን ኩሉ ስለ ዝጠፍኣ። ሰብኣይ ደሞ ደዊሉላ ስልካ ኣይሰርሕን፣ ደዊሉላ ስልካ ኣይተልዕለን። ክረኽበኪ ኢሉ ክትረኽቦ ፈቓደኛ ኣይኮነትን። ብዙ ከዓ ብጣዕሚ ሓዘነ። በዓልቲ ቤተይ እንታይ ኮይና ኢሉ ደሞ ብጣዕሚ ይጉህ ነበረ። ሓደ መዓልቲ ግን ናብ ኣደኣ ደወለ እሞ በዓልቲ ቤትካ ከምዚ ከምዚ ኮይና እያ ኢለን ናታ ፎቶ ሰደዳሉ። ወዲ ደሞ ብጣዕሚ ጓሃየ፣ ብጣዕሚ ሓዘነ። ግን ከዓ ብኸምኡ ከም ትርሕቆላ ፈለጠ። ኣደኣ ደሞ ናብ ክላሳ ኣተዋ እሞ ጓለይ ከመይ እኒኺ በላ። ዝሓዘነት ላነበዐት ረኸባ። ኣደይ ከመይ ከሉ ትጽበይ? ብጣዕሚ ሓዚነ፣ ብጣዕሚ ከፊኡኒ፣ ብጣዕሚ ጸጊሙኒ እኒኦ። ከመይ ክኾን ኢኺ ትጽበይኒ? በለታ። ኣዲኣ ደሞ ጓለይ በዓል ቤትኪ እኮ መፂኡ እዩ እና ከምዚ ኮይንኪ ክትጸንሕዮ ንውር ድዩ? በላ። እዚ ድማ መመሊሳ ጓሃያ፣ መመሊሳ ሓዘነት፣ ነበዐት። ክሳዕ ነብሳ ምጥፋእ እውን ትምኩር ነበረት። ምኽንያቱ ምስኡ ክትራኸበላ እትሃጽጽ ነበረት ዕለት ብጣዕሚ ዝሓዘነትላ ዕለት ስለ ዝኾነት ዝያዳ ብጣዕሚ ጓሃያ። ኣደኣ ደሞ ጓለይ በዓል ቤትኪ ተቐበልዮ፣ ከምዚ ኢልካ ክትጸንሒ ንውር ኣይኮነ ይበላ ደጊመን። ኣደይ ኣይትርእይኒ ኣለኺ ድኺ? መልክዕ የብለይ፣ ጸጉሪ ኣይብለይ። እቲ ዝፈልጠኒ ነበረ እንትኒኹ እውን እኮ ክልተ ሰብ እየ እኒኹ። ስለዚ ሲ ሕዝስ ክጉሕፈኒ ደኣ እምበይ ከመይ ገይሩ ክሓቑፈኒ ይኽእል? ብምባል ብጣዕሚ ሓዘነትን ነበዐትን። ኣዲኣ ደሞ ማዕጾ ከፈታ እሞ በዓል ቤታ ሃንደበት ኣተዋ። ኣብዚ ሰዓት እዚ ከዓ ብጣዕሚ ሓዘነት፣ ገጻ ደሞ ክትሽፍን ፈተነት። ጭራሽ ክትረአዮ እውን ኣይደለየትን። ኣዲኣ ደሞ ጓለይ ድኺ? ንምንታይ ካብ በዓል ቤትኪ ትሕብኢ ኣለኺ? በላ። ኣደይ ክድንግጽ ዲኺ ኣምጺእኽዮ? ኢላ ደሞ ለየድሊ ነገራት ተናገረት። በዓል ቤታ ደሞ ኣበባ ሓቒፉ በዓልቲ ቤተይ ኣነ ብገጽኪ፣ ብመልክዕኺ፣ ብጸጉርኺ ኣይኮንኩን እኮ ዘፍቅረኪ። እቲ ዝበልኩኺ ቃል ኣይትዝክርዮን ዲኺ? ንስኻ ንዓይ ብምንታይ ኢኻ ተፍቅረኒ ኢልኪ ክትደጋግምለይ ከለኺ ኣነ ብፍቕሪ እየ ዘፍቅረኪ። ኣነ ብጸጉርኺ ኣይኮንኩን ዘፍቅረኪ፣ ብመልክዕኺ እውን ኣይኮንኩን ዘፍቅረኪ ኣይበልኩኽን ድየ? በላ። ጓል ደሞ ንእሽተን ተስፋ ረኸበት። እናስ ብፍቕሪ ኢኻ ተፍቅረኒ ማለት ድዩ? በለቶ። እወ፣ ሕዚ ተረዲእኪ ዶ? ኣነ ብፍቕሪ እየ ደኣ ዘፍቅረኪ እምበር ብመልክዕኺ፣ ብጸጉርኺ፣ ብዓይንኺ ኣይኮነን። ካብታ ብሓደ ዝነበርናላ ዕለት ከም በዓልቲ ቤተይ ብፍቕሪ እየ ዘፍቅረኪ። ሕዚ እውን ምሳኺ ደኣ እምበር ምስ ካሊእ ክነብር ኣይደልን እየ። ብፍቕሪ ስለ ዘፍቅረኪ እቲ ፍቕሪ ክቕየር ኣይኽእልን እዩ በላ። ጓል ደሞ ብጣዕሚ ተሓጎሰት፣ ብጣዕሚ ደስተኛ ኾነት። ነብሳ ናብ ምውቃስ እውን ኣትየስ። ኣነስ ከመይ ዓይነት ዕንዝር እየ ነይረ፣ ከመይ ዓይነት ዓሻ እየ ነይረ በለት። ብፍቕሪ እየ ዘፍቅረኪ ክብለኒ ከሎ ኣነ መዓልታዊ ይጭቕጭቖ ነይረ። ለከ ንሱ ብፍቕሪ እዩ ዘፍቅረኒ፣ ብቲ ሓቀኛ ፍቕሪ ኢላ ንፈጣሪኣ ኣመስገነት። ካብዚ ደሞ እቲ ሰላማዊ ዝኾነ ህይወቶም ቀጸልዎ። ብፍቕሪ ተፋቐሩ። ምዉቕ ሓዳር፣ ደስ ዝብል ሓዳሮም እውን ቀጸልዎ። ዛንታ እዞም ሰብ ሓዳር እዚኣ ትመስል። እና ንሕናኸ ካብዚ እንታይ ኢና ንመሃር? ንወዲ ሰብ ብፍቕሪ ዲና ነፍቅሮ? ወይስ ብመልክዑ ብረጋፊ ውበቱ እዩ? ወይስ ብጥቕማ ጥቕሚ እዩ? ብምንታይ ኢና ነፍቅሮ? ብምንታይ ኢና ንፋቐር? እና ሎማዓንቲ ሒዘልኩም ዝመጻኹ ነዚኣ ትመስል። ክትፈትዋ ተስፋ ይገብር። ተፈቲኹማ ደሞ ላይክ፣ ሸር፣ ኮመንት ምግባር ኣይትሕመቑ። ከም ናይ ኩሉ ግዜ ምብርታዕኩም ኣይፈለየኒ እናበልኩ እየ። ኣነ ብጣዕሚ ደስ ኢላትኒ ዝተምሃርኩላ ዛንታ ስለ ዝኾነት ንስኹም እውን ክትፈትዋ ተስፋ ይገብር። እና ብሓድሽ ቪድዮ ክሳዕ ንራኸብ ሰናይ ግዜ፣ ሰናይ ቅንያት ይኹነልኩም እናበልኩ እየ። ከም ናይ ቀደምኩም ምብርታዕኩም ኣይፈለየኒ። ንዓና እውን ብፍቕሪ ዘፍቅር ልቢ ይዓድለና ፈጣሪ። እና ባይ፣ ሰናይ ቅንያት ይኹነልኩም።